ሁሉ ባለው አሰላለፍ አብይ ጠቅላይ ሚኒስትር አብይ የሚባሉት ከሐሚቲ ጋር እንደተሰለፉ ወይም የኢትዮጵያ መንግስትን በለው ከሐሚቲ ጋር ከቡርሃን ጋር ቅራኔ እንዳላቸው ቡርሃን በተቃራኒው የቡርሃንና የአልቡርሃን ጀነራሎች በተቃራኒው ከኢሳያስ ጋር ከግብጽ ጋር ሞር ኦር ለስ ቀጥታም ባይሆን ከም ንብሎ ዘለና እንታይም ዝብሉ ዘለው እዚ ኩነታት እዚ ንኢትዮጵያ ከቢድ ነገር ክኸውን ከም ዝኽእል እዮም ዝነግሩ ዘለው ምክንያቱ ኢትዮጵያ ምስ ጌጋ ሰብ ኣላሂ ጌራ ከም ዘላ ስለዚ ናይ ዶናልድ ትራምፕ ምእታው ኣብዚ ጉዳይ እዚ ንሱዳን ንኸድሕን ድሕር ተበጊሱ እንታይ ክገብር ከም ዝኽእልን ብስዑድያ ተደሪኹ ወይ ብልመና ናይ ስዑድያን ብዲፕሎማስያዊ ጭዋዳ ናይ ስዑድያ ኣብቲ ኩነታት ተኣትዩ ናይ ግብፂ ዲፕሎማስያዊ ጭዋዳ ንኢትዮጵያ በይና ከም ዘትረፋ ምክንያቱ ዶናልድ ትራምፕ በቲ ግብፂ ዝገብርዎ ዘሎ ኣብ ጎኒ ግብፂ ኮይኑ ኤውሮፓ ሕብረትን ኣብ ጎኒ ግብፂ ኮይኑ ንኢትዮጵያ ዘይምችእ ኣቃውማ ወይ ካብ መርገፂ ሒዙ ከም ዘሎ ርዮም ኣለዉ ሕጂ ድማ ኣብ ጉዳይ ናይ ሱዳን ክመፅእ ከሎ ናይ ስዑድ ዓረብ ነታ ንዑም ትድግፍ ዘላ ኢማራት ኣልዩ ዶናልድ ትራምፕ ብናይ ስዑድ ዓረብ ዲፕሎማስያዊ ስራሕ ኣብ ጉዳይ ናይ ሱዳን ኢደይ ክእትየ ክብል ከሎ እቶም ነቲ ኩነታት ድማ ነቲ ኩናት ዘጓሃሩ ዘሎ ኢማራት ኮይኑ ኢማራት ጥራይ ኣይኮነን ምክንያቱ ናይ ኣሜሪካ ስቴት ሰክሬታሪ ዘሎ ማርኮ ሩቢዮ ክዛረብ ከሎ ዋላ እውን ኢማራት ተኾነ ኣብቲ ከባቢ ዘሎ ሃገራት ግን ዓብይ ኣስተዋፅኦ ይገብሩ ኣለዉ ኣብዚ ሕማቕ እዚ ምባል ተዛሪቡ ነይሩ ስለዚ ኢትዮጵያ ኢንዳይሬክት ኣብቲ ጉዳይ እቲ ትሳተፍ ዘላ ምዃናን ጀዋር እውን ኣብ ሌተስት ኢንተርቪው ናቱ ተሳትፎ ናይ ኢትዮጵያ ሰፊሕ ምዃኑ ዝነግር ዘሎ ስለዚ ንኩሉ እቲ ኩነታት ዶናልድ ትራምፕ ክገብሮ ዝኽእል ምትእትታው ንኢትዮጵያ እውን መሊሱ ፀቕጢ ክፈጥረላ ዝኽእል ወይ እውን ንኢትዮጵያ ናብ ፅቡቕ ነገር ከምፅኣ ዘይክእል ምዃኑ እዮም ዝነግሩ ዘለዉ የአልቡርሃን ጦር ሳዋ የሚሄድበት ምክንያት የለም ሰላም ካለ እንደ አንድ ጦር ከተዋቀረ እዛው ይሰለጥናል እዛው ሱዳን ውስጥ አሁን ካርቱም መያዙ በዛ በዳርፎር እኩል ነው የተካፈሉት እጂ እንታይም ዝብሉ ዘለው እቲ ጉዳይ ናቶም ተሪኻ ኩሉ ግዜ ናብ ኤርትራ ከተፀግዖ ስለ ዘለካ እዩ ጉዳይ ናይ ሱዳን ተተፈቲሑስ ክንረቢዕ ኢና ባህልቲዮም እሶም ኣብቲ ንግዲ ናይ ወርቂ ካብ ብመንገዲ ሕሜት ዝወፁ ዘሎ ኢትዮጵያ ዓብይ ኢድ ከም ዘለዋ እዩ ዝንገር ኣፅዋራ ምስግጋር ድዩ ኢማራት ንኢትዮጵያ በብዙሕ መንገዲ ከም ጥቀመላ ዘላ ስለዚ እቲ ኩናት ምቕፃሉ ኣብ ሱዳን ዘሎ የርብሖም ከም ዘሎ ክገልፁ ኣይደሉን እዮም ወይ እውን ንዑ ሸፋፊንካ ኤርትራ ትረብሓሉ ከም ዘላ ወይ እውን ኤርትራ ያቲ ኩነታት ጠጠው እንድሕር ኢሉ ናይ ሱዳን ጉዳይ ሽግር ተተፈቲሑ ሲ ኤርትራ ክትጉዳያ ትጋሩ እውን ረብሖም ክጎድል ይገለዮም ዝብሉ ዘለው ፒውርሊ ፋንታዚ ማለት እዩ እቲ ሓቂ ግን ኣብይ ኣሕመድ ነቲ ኣብይ ኣሕመድ ዝሕግዝ ዘሎ ሓይሊ ኣብቲ ሱዳን ዝገብሮ ዘሎ ድማ ንሱ እዩ ኣብይ ኣሕመድ ሓደ ካብቲ ዝሕገዘሉ ዘሎ ወይ እውን ባጀት ዝወሃቦ ዘሎ ድማ ነቲ ኣብ ሱዳን ዘሎ ስለ ዝሕግዝ ዘሎ ከምኡ ድማ ተመሳሳሊ ተልእኾ ኣብ ኤርትራ ክፍፅም ስለ ዘሊ ዘሎ እዩ እንድሕሪ ኣሜሪካ ሓያል መርገፂ ወሲዳ ካብዚ ጉዳይ እዚ ኢትካ ኣውፅእ እዚ ጉዳይ እዚ ዝተወደአ ጉዳይ እዩ ዝብል መርገፂ እንድሕሪ መፅዩ ኢማራት እውን ናብ ኢትዮጵያ ክንዱ ዝኣክል ኢንቨስትመንት ክትገብር ኣይትኽእልና ወይ እውን ናይ ኢማራት ኣቓልቦ ወይ እውን ኣበርክቶ ኣብቲ ናይ ጉዳይ ናይ ኢትዮጵያ ክቕየር ይኽእልኸውን እዩ ኢማራት ድማ ቀልጢፉ ክቀያየር ዝኽእል መርሕነት ዘለዋ ታክቲካዊ እምበር ስትራቴጂካዊ ዕላማ ዘይብላ ሃገር ምዃና ዝነገር እዩ ስለዚ ቲንግስ ኣር ጎይንግ ቱ ሪሊ ንዓታቶም ካብ ትፅቢቶም ወፃኢ ክኸይድ ከም ዝኽእል ገምጋም ኣሎ ንቐፅል ሕጂ እቶም ዝብልዎ ዘሎ ንስማዕ established that have actually already established bases, naval bases, to protect their so-called interest along the Red Sea, Gulf of Aden, and Arabian Sea. We can take Camp Lemonia of the United States, also Japan and China. Even Chinese presence is actually it's the first overseas presence in the whole of Africa. So Djibouti, sure, yeah. So we are 60 kilometers away from the Red Sea, and historically, and also legally and economically, we have got interest on the Red Sea. Some see Ethiopia's quest to regain Red Sea access as a threat. ትሪዎም ኣለኹም ኣብዚ እቶም ኤክስፐርትስ ገለ እናተባህሉ ነዚ ጉዳይ ናይ ቅዒ ባሕሪ ዳርጋ መውዓልን ማሕደርን እዮም ገይሮሞ ዘለዉ እቲ ከም ጭብጢ ዝጥቀምሉ ዘለዉ ድማ ዱፕሊሲቲ ተገራጫዊ ዓይነት ፖለቲካ ምጥቃም ስምዑ ብዚ ስመላለስ አስመራን ካየሁ በኋላ ከክቡር ፕሬዝዳንቱ ጋራ አሰብ መሄድ ፈልጋለሁ ብዬ አሰብ ሄጄ ነበረ አሰብ ባህሩ ጋር ቆመን ያወራነው ምንድን ነው ስለ ፖርት ነው ተመልሳችሁ ማየት ትችላላችሁ የት ኤርትራ ምድር ውስጥ ሶስተኛ የመደመር ትውልድ መጽሐፍ ላይ በግልጽ ጂኦፖለቲክስን አስፍሬ የአሰብ ጉዳይ አስቀምጬ ለኤርትራ ባለስልጣናት በስጦታ ልኬላቸዋለሁ ሚስጥር እኮ አይደለም ያውቁታል ለሁሉም ልኬላቸዋለሁ
አራተኛ እናንተ የምታውቁት የዛሬ 6 ዓመት 5 ዓመት ባህር ኃይል አቋቁመናል እኮ እና ምን እዚህ ውስጥ ነው አይኑ ባህር አቋቁመ ነው እዚ ሰብ እዚኣ እዛ ዘረባ እዚኣ መን የውፅኣለት ፎሬን ሚኒስትር ናቶም ክሳዕ ክንደይ ክልተ ዓይነት መንገዲ ይኽተሉ ከም ዘለው እንታይ እዮም ዝብሉ ዘለው አብይ አሕመድ አፍ ደገ ባሕሪ ንንግዲ ከም ዘይጥቀም እንታይ ደኣ ብቃሉ ሓይሊ ባሕሪ እኮ ንመላገፂ ወይ እውን ንፀወታዊ ገለልና ይኮናን ጌርና ሓይሊ ባሕሪ አፍ ደገ ባሕሪ ወኒና ናትና ወታደራዊ ዓቕሚ ክንሃንፅ ስለ እንደሊ ዘለና እዩ እዚ ማለት ድማ ንሰላማዊ ጥቕሚ ከም ዘይኮነ ርዱ እዩ ስለዚ ኣብ ናይ ካልእ ሃገር ሓይሊ ባሕሪ ንክትገብር ወታደራዊ ቅልፅምካ ንክትግትር ድማ እንታይ ዓይነት ሓይሊ ክትከውን ኣለካ ንፁር ዝኾነ ሕጊ ናይ ዓለም እተኽብር ልኡላውነትን ግዛእታዊ ሓድነትን ናይ ሃገራት ምስ እተኽብር ምናልባት ድሕሪኡ ዘተኣማምን ኩነታት እንተለካ ዘተኣማምን ዋጋ ክትኸፍል ትኽእል እንድሕር ኮይንካ ሓደ ሃገር ንካልእ ሃገር እሞ ከዓ ሕማቕ ታሪክ ንዘለዎ ሃገር ኣብ ውሽጢ ዓድኻ ወታደራዊ ቤዝ ክበካ እንድሕር ኮይኑ ሓደ ክትከፍሎ ክትክእል ኣለካ ካልኣይ ድማ ዘተኣማምን ጋራንቲ ክህልወካ ኣለዎ ፎር ኤግዛምፕል እንታይ እዮም ዝብሉ ዘለዉ ኣብ ጅቡቲ ስለምንታይ ብዙሓት ቤዝስ ኣለዉ ኣስኪ ጅቡቲ ኤርትራ ስለዘይትተኣማመን ንዝኾነ ይኹን ኣይሃበትን ኣላ ኤን ወላ እውን ክትብ እንድሕር ኮይና ከም ገለ ኮይኑ ንኢትዮጵያ ክትብ ብፍፁም ኣይትኽእል ናይ ኤርትራ ሓደጋ እንተዘይደልያ መርሕነት ናይ ኤርትራ ንኢትዮጵያ ወታደራዊ ቅልፅም ናቱ ኣብ ደገ ባሕርና ንክእቱ እንድሕር ኣፍቂዱ ኣብ መፃኢ እየ ዝብለኩም ደን ኤርትራ ከም ብሓድሽ ንክትግበጥ ባዕሉ ኣፍ ደገ ከፊቱ እቱ ከም ዘሎ እዩ ምክንያቱ ገና ደምና ታሪክና ቁስልና ከይሓወየ ናይ ዝሓለፈ ክሳራታት ካሕሳ ከይወሰድና ናይ ዝሓለፈ ቃንዛ ደበስ ከይረኸብና ብክንደይ መስዋዕትን መስገደልን ዘውፃእናዮ በዓልካ ጎቲትካ እንድሕር ኢቲኻዮ ኣብ ኤርትራ እንታይ ዓይነት ርዲድ ከም ዘለካ ነቲ መርሕነት ከምኡ እዩ ናይ ንግዲ ሽርክነት ቁጠባ ንክትጥቀም ኣብ ደገ ባሕሪ ንንግዲ ክትጥቀም ቅቡል ክኸውን ይኽእል እዩ ወታደራዊ ቅልፅምናትካ ኣብ ኤርትራ ንክትእቱ ውሳነ ናይ ኮሚሽን ዶ ከይተቐበልካ ንዑ ከይተግበርካ ከለካ ንዑ ሓንጊትካ ዘለካ ኣብ ልዕሊኡ ኣብ ደገ ባሕሪ ንሉላውነት ናይ ኤርትራ ዝደፍር እሞ ከዓ ሕሉፍ ሓሊፉካ ንናፅነት ኤርትራ ይቀበልን እያ ናበልካ ብኸመይ መንገዲ ክኸውን ዝኽእል ነዚ ብኩሉ መንገዲ ክንርዮ ስለ ዘለኹ እየ ደምፅኦ ዘለኹ ምክንያቱ ኤርትራ ብርትዕ ዝበለ መልሲ ሂባቶም ኣላ ውፅኢት ናይቲ ዝኽየት ዘሎ ድማ ብኩሉ መንገዲ ክንፍትሾ ኢና ንሳቶም እጂ ንጅቡቲ እዮም ዝብሉ ዘለዉ መጀመርያ እቲ ዝበሃል ዘሎ ዜና መንስማዕ ክንሕውሶ ስለ ዝኾና ብኩሉ መንገዲ ዋላት ሚድያ ናቶም እዩ ንዑ ዝዛረብ ዘሎ መንግስቲ ኤርትራ ብወገን መንግስቲ ኢትዮጵያ ዝቀረበ ሕቶ ልዝብ ምቕባሉ ዘመልክት ብመንገዲ ሚኒስትሪ ዜና ኣገደስቲ ነጥብታት ዘርጊሖሎም ኣስመራ ንሕቶ ልዝብ ኣዲስ ኣበባ ቅድሚ ኩነት ቅድሚ ነዚያ ምርኣይና እዚ ብተደጋጋሚ ክንርዮ ፀናሕና ካብ እሙናት ምንጭታት ዝወፁ ዘሎ አብይ ኣሕመድ ምስ ኤርትራ ዕረቁን ይብል ከም ዘሎ እዚ ከዓ ዳርጋ ብብዙሕ መንገዲ ዝወፁ ዘሎ እዚ መንገዲ እዚ ሓደ ካብቲ ዕረቁን ዘብሎ ዘሎ ምክንያት ኣብዚ ሕጂ ዶክተር መሐመድ ኺር ዑመር ዝበሃል ከም ዝገበለ reliable sources indicate that Prime Minister Abiy Ahmed, Ethiopia's Prime Minister, has asked Kenya to mediate between him and Eritrea's president to avoid war. ስለዚ ብመንገዲ ኬንያ ገይሩ ሽምግልና ክግበረሉ ይሓትት ከም ዘሎን እቲ ዝሕተት ዘሎ ድማ ኬንያ ተቐቢላ ኣገዳሲ ሰብ ዝበለቶ ናይ ሃገራዊ ድሕነት ሓላፊ ናይቲ ሃገር ንዕኡ ተልእኾ ሂባ ነምሲ ኤርትራ ዝርርብ ንክግበር ይሕተት ከም ዘሎ እዩ ዝንገር ዘሎ እዚ ድማ ብዙሕ ዓይነት ነውፅኢ ዝገብር ዘሎ ሓደ ካብቲ ኣብ ኢሊት ናይ ትግራይ ወይ እውን ብትግራይ እውን ስግኣት ከም ዘሎ ዘረባታት ዝስማዕ ካብዚ እዩ ምክንያቱ ኤርትራ ፅምዶም ሳና እናበለት ሃንደበት ምስ ኣቢ ድሕሪ ዕርቂ ተገይሩ እንታይ ክንከውን ኢና ዝብል ዓብ ፍርህ ክህልዎም ከም ዝኽእል ክርድኦም ዝኽእል ግን ኤርትራ ዳምፕ ክትገብሮም ወይ ኤርትራ መንግስቲ ኤርትራ ሓደጋ ውዲቑ ንሓደ ምስ ዝሰርሕ ዝነበረ ኣብ ሓደጋ ዝድርብክ ከም ዘይኮነ ክተኣማመኑ ክኽእሉ ኣለዎም ምክንያቱ አብይ ኣሕመድ ጌም ናቱ እንታይ ምዃኑ ኤርትራ ጠፊዋ የለን ስለዚ እቲ ኩነታት ርዱእ ስለ ዝኾነ ንተጋሩ ዝሓሲ ሰላማዊ ርክብ ምስ ኣቢ ክትገብር ኤርትራ መርሕነት ኤርትራ ከምኡ ዓይነት መዋጥር ክኣቱ ዝኽእል ኣይመስለኒ ሓደ አብይ ኣሕመድ ኣብ ከመይ ኩነታት ከም ዘሎ ይርእይዎ ኣለዉ ካብ መዓልቲ ናብ መዓልቲ ሃገር ኣብ ኢዱ ተሓውየ ዘላ እያ ካልኣይ ድማ ኤርትራ ውግእ ይደልዩ ኣለዉ ሰላም ይደልዩ ኣለዉ ስለዚ ሰላም ክዘራረቡ ክእሉ እዮም ክዘራረቡ ከለዉ ግን ከምቲ ንሱ ሸፈጥ ንክገብር ኢሉ ውዕል ፕሪቶሪያ ንኤርትራ ንምውራር ምስ ሕወሓት ተረዳድዩ ንኤርትራ ንክወርር ዝገበሮ ሸፈጥ ዘይኮነ ኤርትራ ምስ ኢትዮጵያ ክትዘራረቡ እንተኮይና ንህወሓት ሓደጋ ብዝገብር መንገዲ ክትገብሮ ከምዘይትኽእል ክንግምገም ንኽእል ኢና ምክንያቱ ኤርትራ ኣብዚ እዋን ዝበፂሓቶ ዘላ ንትግራይ ክሃርም ዝደሊ ዓቢ
ኣብዚ ዋን ዝማለትዩ ንኤርትራ ንክሃርም መዳለው ከም ዝኾነ ተረዲና ኣሎ ስለዚ ኣብ ልዕሊ ትግራይ ክግበር ዝኽእል ዝኾነ ይኹን ስጉምቲ ብዙሓት ምንጭታት ከም ዝሕብርዎ ዘሎ ኤርትራ ከም ቀዳማይ ስቴፕ ንኤርትራ ንምውራር ዝግበር ጌራ ወሲዳቶ ዘላ ዝኾነ ይኹን ኣብ ብልጽግና ናብ ትግራይ ክገብሮ ዝኽእል ንኤርትራ ንምህራም ቀዳማይ ስቴፕ ናቱ ምዃኑ ፕሪፓሬሽን ናቱ ክኸውን ከም ዝኽእል ስለ ዝወስድዎ ኤርትራ ስቕኢላ ክትሪኦ ከም ዘይትኽእል እዚ ድማ ዳርጋ ዝሓለፈ 2-3 ዓመት ኤርትራ ብቐጥታ እንተዘይተዛረበቶ ኢምፕላይ ክትገብሮ ፀንሐት እያ ኣወል እውን ኣብ ዝተፈላለየ ናይ ፅምዶ ፕሮስ ናቶ ብዝተፈላለየ መንገዲ ዝገለፁ እዩ ስለዚ እዚ ኩነታት እዚ ኤርትራ ሕጂ እውን ምስ ኣቢ ክትዘራረብ እንድሕር ኮይና እውን ንትግራይ ደርቢኻ ወይ ንትግራይ ኣብ ሓደጋ ውዲቕካ ክኸውን ከም ዘይክእል ምክንያቱ ትግራይ ንኣቢ ሓንቲ ስትራቴጂካዊት ቦታ እያ ናብ ኤርትራ ክፍፅመን ዝደሊ ዕንደራ መበገሲ ስለ ዝኾነ ንዑ ክጥቀመሉ ስለ ዝኽእል ኤርትራ ነዚ ስቕኢላ ክትሪኦ ኣይትኽእልን እያ ሕጂ ንመለስ ኣብዚ 2-3 ነገር ኣቢ ናብዚ ሽምግልና ዝብገስ ዘሎ ስለምንታይ እዮም ዝብሉ ዘሎ ብክሉ መንገዲ ከርየኩም ስለ ዝደልየ ብፍላይ እቲ ሚድያ ናቶም ዝብሎ ዘሎ ሓንቲ ካብተን ሪዝነብል ወይ ከዓ ኣገዳሲት ክትከውን ትኽእል እያ ኣቢ ናብዚ ክመፅእ ኢለ ዝገምገም እኳ ቅድሚ ሕጂ እውን ሰማዕናያ እዚያ ካሄደው ቆጠራ 40 ሚሊዮን የተተኳሽ ጥይት እጥረት ገጠመው። ለውጊያ ብቁ የሆነ የሰው ኃይል ቁጥርም ከሚጠበቀው 100 ሺህ ያክል ጉድለት አሳይቷል ተብሏል። የብልጽግናው መንግስት ከተባበሩት አረብ ኤሚሬቶች የቀረበለትን የውጊያ መመሪያ ለመተግበር የማያስችሉትን ወታደራዊ ምክንያቶችን ማቅረቡም ተሰምቷል። ማንም አይነቀንቀኝም፣ እኔን የሚያቆመኝ ምድራዊ ኃይል የለም የሚሉት የብልጽግናው መሪዎች የሀገሪቱን ብሔራዊ ጥቅምና ሉዓላዊነትን መጠበቅ የነበረበትን ሰራዊት ከህዝብና ከራስ ወገን ጋር እንዲፋለም ካደረጉት እነሆ 6 ዓመታት አልፏቸዋል። በራሳቸው ቋንቋ እንደገለጹትም ሰራዊቱ በእነርሱ አመራር ስር ሆኖም የሀገሪቱን ክብርና ጥቅም ለመከላከል አንድም ጥይት ተኩሶ አያውቅም። ይሁን እንጂ ኃይላቸው የማይደፈር የታጠቁት ሕጂ እንታይም ዝብል ዘለው ኣቢ ስለምንታይ ናብ ሰላም ገጹ ይመጽእ ኣሎ ንዝብል ካብዚ ዝብገሲ ዝበሃል ዘሎ ሰላም ዝደሉ ዘሎ ኣቢ ወይ እውን ዕረቁኒ ወይ እውን ሸምግሉኒ ዝብል ዘሎ ሰላም ስለ ዝናፈቐ ኩነታት ኣብ ልቡ ስለ ተመልሰ ይኮነ እንታይ ዳ ኩናት ንክገብር ዓቕሚ ከም ዘይብሉ ስለ ዝተረድኦ እዩ ዝኻነ ነዊሕ ኣብዚ እዋን ተዛረብና ኢና ኣቢ ሰላም ክደሊ ዝኽእል ዕረቁኒ ክብል ዝኽእል ኩናት ስለ ዝፀልእ ወይ እውን ሰላም ስለ ዝደሊ ይኮነን ዓቕሙ ስለ ዝሓፅሮ ይክኸውን ዝኽእል ኢና ነርና ከም ውፅኢት ናቱ ድማ ናይ ወታደራዊ ዓቕሚ ናቱ ገምጋም ሰካየደ ሕፅረት ናይ ተተኳሲ ኣሚኔሽን ንጎም ምሸትን ብየማንን ፀጋምን ክትክስዎ ዝውዕሉ ዘለው ጀነራላት ናቱ እውን ከም ዝብልዎ ኣብ ዕላሙ ዘይትክስቑ ኢሉ ኣብ ጎቦታት ክትክስ ዝኽእል ወታደር እዩ ዘለና ናይ ብሓቂ ፀጋታቱን ሎጂስቲክ ናቱን ዝኾነ ምስ ራእየ ድማ ታንክታት ገዲፉ ዝሃድም ዝብልዎ ዘሎ ፋኖ ብየማንን ፀጋምን ዝማርኮ ዘሎ ሎጂስቲክስ ናቱ ፋሕብትን ዝኣትዎ ዘሎ ክንደይ ክሳራታት እዩ ዝወጥቀ ዘሎ ስለዚ ክሳብ 40 ሚሊዮን ዝኾን ተተኳሲ ሕፅረት ኣጋጢሞ ከም ዘሎ ካብቲ ወታደራዊ ዓቕሚ ንሱ ንመጥቃዕቲ ድልውነት ክህልወኒ ዝብሎ 100,000 ዝኾን ወታደራዊ ዓቕሚ እውን ጉድለት ከም ዘጋጥሞ እዩ ዝንገር ዘሎ ከምኡ ድማ ቅድሚ እቲ ኩናት ምግባር the government allegedly had plans directives to launch attacks regarding territory and Tigray. These were halted after realizing the army lacked the capacity to execute them. ስለዚ ናብ ኤርትራ ናብ ትግራይን ክግበር ዝድለ ዝነበረ ኩናት ንዑ ንምግባር ድልውነት ከም ዘይብሉ ፋኖ ኣመስኪሩሉ ኣሎ ሸነ እውን ኣመስኪሩዎ ኣሎ ስለዚ ወታደራዊ ብቅዓት ናቱ ሰራዊት ናቱ ከምቲ ንሱ ኣብ ፓርላማ መፅኡ ዝግዕሮ ዘይኮነ ዓቕሚ ከም ዘይብሉ ይነግሮ ስለ ዘሎ ብዓው ዝበለ ድምፂ ጀነራላቱ ይነግርዎ ኣለው ሞራልን ከምኡ ድማ ድልውነት ናይቲ ሰራዊት ድማ ዝገደደ ኣብ ውሽጢ ዓዲ ዝግበር ዘሎ ኩናት ኣብ መንጎም ንዘሎ ነቶም ሰራዊት ናቱ ከምኡ ድማ ፍናን ናይቲ ኣብ ኣምሓራ ዘሎ ቃልሲ ምረት ናይቲ ኩናት ነቲ ሰራዊት ሞራል ከም ዘይህልዎ ገይርዎ ኣሎ ካብ ውግእ ዘይዕርፍ ስለ ዝኾነ ድማ ሳይኮሎጂካዊ ድኽመትን ድልውነት ከም ዘይብሉ ጀዋር እውን ኣብ ዝገበረ ኢንተርቪው ብሰፊሑ ገሊፅዎ ነይሩ ስለዚ data from General Hachalu Shimales's office reportedly shows the deficit of 20 to 25 troops in every major command center ስለዚ ኣብ ነፍሲ ወከፍ ግንባር ሕፅረት ናይ ሰራዊት የጋጥሞ ከም ዘሎን ነዚ ከይመላእካ ድማ ዝኾነ ስጉምቲ ምግባር በዓልካ ሽግር ምጽዋዕ እዩ የተባበሩት አረብ ኤሚሬቶች በሱዳን የሄሚቲ ጦር አልፋሽርን በተቆጣጠረበት ሰሞን ብልጽግና ኤርትራና ትግራይን በመውጋት ጦርነቱን እንዲጀምር ፍላጎት አሳይታ መመሪያ ሰጥታ ነበር የሚሉት እነዚሁ ምንጮች ይሁን እንጂ ያንን ለማድረግ የሚያስችለው አቅም ባገዛዙ እጅ እንደሌለ የታወቀው ዘግይቶ ነው ይላሉ ከም ንሪኦ ዘለና እቲ ፕላን ዝነበረ ከምቲ ዝድለ ይኸይድ ከም ዘሎን ከም ዘይነበረን ሕጂ ብታሕቲ እንተሪኢኹም እንታይ ይብላ ኣሎ ድኽመቱ ስለ ዝረኣየ ሽፍቲ ሪቶሪክ ስለዚ እቲ ብዛዕባ ኤርትራ ዝበሃል ዝነበረ ንኤርትራ ክንወርር ኣይንኽእልን ኢና ስለዚ ናብቲ ዲፕሎማቲካዊ ዝብል ቋንቋ ክምለስ ኢና ዝብል ናብ ኬንያ ዝተሰደደ ጠጊሙ ተጋጊሙ ዝበሃል ዘሎ እዩ ከምኡን ፎሬን ኤድ
The administration is reportedly looking to the UAE, Mohammed bin Zayed's government, to help restock the ammunition. ስለዚህ ነቲ ጎዲልዎ ዘሎ ኣፅዋር UAE ክትምላኣሉ ይሓትት ከም ዘሎ እዩ ዝንገር ዘሎ። ንመለስ ኣብቲ ናይ ሰላም ሕቶ ዝበሃል ኤርትራ እንታይ ኢላቶ ነዚ ኩነታት እዚ ክንርኢ ስለ ዝኾንና ኣቅርብቲ ምዃና ኣፍሊጣ ዘላ ሚኒስትር ጉዳያት ወፃኢ ኢትዮጵያ ዶክተር ጌዲዮን ጢሞቴዎስ ቅድሚ ሰሙን ብሆርን ሪቪውን ዩኒቨርሲቲ አዲስ አበባን ኣብ ዝተዳለወ ፎረም ፖሊሲ ወፃኢ ኢትዮጵያ ኣብ ዘስምዖ ሰፊሕ መብርሂም ኢትዮጵያ ምስ ኤርትራ ክትላዘብ ቅርብቲ ምዃናን ማሕበረሰብ ዓለም ኣብ ልዕሊ መንግስቲ ኤርትራ ፀቕጢ ክፈጥርን ፀዊዑ እዮም። መንግስቲ ኢትዮጵያ ንዘተን ካልእ ኣማራፂ መፃን ቁሩብ ዝበለም ትማሊ ብመንገዲ ኤምባሲ ኢትዮጵያ ኣብ ቻይና ቤጂንግ ኣብ ማሕበራዊ ገጹ ቀንጭቡ ዘቕረቦም ናይቲ ሚኒስተር መልእኽቲ ማሕበረሰብ ዓለም ኤርትራ ኣብ ልዕሊ ኢትዮጵያ ካብ ትፍጽሞም ትሕሰታትን ትንኮያታትን ክትቁጠብ ከተባብዕን ኣብ ምትእማን ዝተመስረተም ልዝብ ክትኣቱን ንጽውዕ ኢሉ ንስዒቡ ሚኒስትር ዜና ኤርትራ ኣቶ የማነ ገብረ መስቀል ሎሚ ኣብ ኤክስ ግብረ መልሲ ንጻውዒት ልዝብ ኢትዮጵያ ብእወንታ መሊሰሎም ኣብ 2018 ንዝተፈረመ ሰነድ ስምምዕነት ሰላም መንግስታት ኢትዮጵያን ኤርትራን ብቐንዱ ዘለዓለ የማነ ቻርሊም ፈለማ እቲ ብትሽዓተ ሐምለ 2018 ኣብ ኣስመራ ዝተኸተመም 5 ነጥብታት ዘለዎ ስምምዕነት ሰላም ሓበራዊ ኣዋጅ ሰላምን ምሕዝነትን ኤርትራን ኢትዮጵያን ኣብ ቃል ኪዳን ዕኑድ እህጉራዊ ሕጊ ዝተሰረቱም ሙሉእ ምኽባር ናይ ሕድሕድ ካልኣላውነትን ግዛኣታዊ ሙሉእነትን ዘረጋግጽ እዩ ይብል። ብምቕጻል አንቀጽ 1 ናይቲ ስምምዕነት መወዳእታ ኩነታት ኩናት ኢትዮጵያን ኤርትራን ሓድሽ ዘመን ሰላምን ምሕዝነትን ምጅማሩን ብግልጺ ዘበስር እዩ ዝበለ የማነ ቻርሊም አንቀጽ 4ን 5 ድማ ሙሉእ ኣተግባብራ ሽልማት ኣዋጅ ምሕንጻጽ ዶባት የፍልጥ ከምኡን ናይቲ ክልቲአን ሃገራት ሓበራዊ ጻዕሪ ዞባዊ ሰላም ልምዓትን ምትሕጋዝን ብቅደም ተኸተል የፍልጥ ይብል። እዚ ስምምዕነት እዚ ድሕሪ 18 ዓመት ድሕሪ እቲ ኣብ ማይዛ 2002 ዝተዋሃበ ናይ መወዳእታን ቅያድን ብይን ኮሚሽን ዶብ EEBC ዝተፈጸመ ኮይኑ ኣብ መንጎ ክልቲአን ሃገራት ሰፊኑ ዝነበረ ቀጻሊ ጽልኢ ኩነታት እቶም ኣብ ስልጣን ዘለዉ ስርዓታት ኢትዮጵያ ነቲ ዝፈረምዎ እህግራዊ ስምምዕነታት ንኸይኽተሉ ብፍቓዶም ዝወሰድዎ ውሳነ ብምዝኻር ከምኡን ዝምልከቶም እህግራውያን ሓይልታት ወይ ድማ ዋሕሳት መቕጻዕቲ ከይወስዱ ስለዚ ከምዚ ኣትሰምዖ ፀናሕኩም ኤርትራ ትቦ ዘላ መልሲ ንጹር ዝኾነ መልሲ እዩ ሰላም ንዝደሊ ኤርትራ ኣብ 2018 እውን ነቲ ኩሉ ዝነበረ ተፃብኦ ገዲፋ ሰላም ክትገብር ከላ ንጹር ዝኾነ ቅድመ ኩነት ኣንቢራ እያ ሰላም ቀጻልነ ዘሎ ዘላቕነ ዘሎ ሰላም ክሉ ተኮይኑ ዓለም ለኻዊ ሕጊ ክነተግብር ኣለና ነቲ ብይን ናይ ኮሚሽን ዶብ ዝሃቦ ብዘይ ቅድመ ኩነት ብዘይ ዝርርብ ብዘይ ካለ ተፋሲል ወይ እውን ትንተናታት ከም ዘለዎ ክነተግብር ኣለና ነቲ ኣብ ናይ ሳተላይት ማፕስ ካልእን ተገይሩ ዘሎ ኣብ ባይታ ክነተግብር ኣለና መስጊድ ተቆሪፃ ዶ ቤተክርስትያና ኩልተ ተማቒላ ዶ ገለ ዘይኮነ ከም ዘላቶ ተወሲኑ ስለ ዝኾነ ከም ዘላቶ ክነተግብር ኣለና ንዝብል ኣብይ ኣሕመድ ንዑ ይቕበል እየ ስለ ዝበለ እቲ ብይን ተዋሂቡ እቲ ውሳነ ተሓሊፉ ብኡ መንፅር ድማ ኣብይ ኣሕመድ ኖቤል ሽልማት ኖቤል ወሲዱ ነዚ ግን ኣብ 2023 ከም ብሓድሽ ናብቲ ናይ ቀደም መራሕቲ ዝጥቀሙሉ ኣጀንዳ ብምምላስ ከም ዘፍረሰ ዝንገር ዘሎ ሕጂ እውን እንተኾነ ኢና ንሰላም ክመፅእ እንድሕር ኮይኑ ነቲ ዓለም ለኻዊ ሕግን ግዛኣታዊ ዶብን ልኡላውነትን ከተኽብር ክትክእል ኣለካ ኪኑ ሰላም ክህሉ ይክእልኒ ምርድዳእ ክህሉ ይክእልኒ ብምባል እዮም ወዲኦሞ ዘለው ስለዚ ኤርትራ ሰላም ኣይንደልን ፀረ ሰላም ኢና ዝኾነ ዝበሃል ዘረባ የለን እንታይ ዳ ሰላም ንክንገብር ተኮይና ኩሉ ግዜ ተኣድላይ ቅድመ ኩነት ናይ ዓለም ክንክተል ኣለና ንሱ ድማ ብዓለም ለኻዊ ሕጊ ተኣዚዝካ እንድሕር ከይድካ ጥራዩ ክኸውን ዝኽእል እምበር 10 ግዜ ንልኡላውነት ናይ ኤርትራ ግዛኣታዊ ሓድነት ኤርትራ ዘለፍካ ንሪፈረንደም ኤርትራና ሸማጠጥካ ኤርትራ ዘይነበረካ ታሪክ ሓድሽ ታሪክ ክትፅሕፍ ብፕሮፓጋንዳ ንጎምሸት እናጋዓርካ ሕጋዊ ዝኾነ ይኹን ጭብጢ ዘይብልካ እንተለካ ድማ ቤት ፍርዲ ዘይትኸይድ ነዚ ኩሉ በመንገዲ ብልጽግና በሚዲያ ካምፔን አንጻር ኤርትራ ዝግበር ዘሎ እናገበርካ ንኤርትራ ተገንጢልካ ክትወረን ዘላ ወይ እውን ኣብ ደገ ባሕሪ ወይ እውን ሸምግሉኒ ወይ እውን ከምዚ እንደበልካ መታለለ ምዃንካ ዳያን ዓለም ተፈልጥ ዘለካ እምበር ቅንዕና ከም ዘይብልካ ተፈሊጥ ኣሎ ሕጂ ክልተ ነገር ክንርኢና ኣብዚ መልስማ ስናነሳ ፍትሃይነቱ በደንብ የሚያረጋግጥልን ደግሞ ዶክትሪን አለ ዓለም አቀፍ ዶክትሪን ዘ ፕሪንሲፕል ኦፍ ቫይታል ኢንትረስት የሚባል አለ ቫይታል ኢንትረስት ማለት እናንተ ሁሌ ስታነሱት በመሰማው ቃል የህልውና ጉዳይ ተብሎ የህልውና ጉዳይ የህግ ድጋፍም አለው አሁን ብዙ ጊዜ ባለፈውም እዚሁ እያነሳ ነው ነበር ጠቅላይ ሚኒስትሩ በፓርላማ ቀርቦ የሰጧቸው ማብራሪያዎች እያንዳንዳቸው ጉዳዮች የሚገርመው ዓለም አቀፍ ባክግራውንድ አላቸው ሽምግልና ጨምሮ አሸማግሉ ማለት ሪኒጎሽት እናደርግ ማለት ነው እሱ የህግ ድጋፍ አለው አሁን ቅድም ያልኩሽ የህልውና ጉዳይ የምትሉት ኢትዮጵያ
كم تري ودا لهم شمقلونا مالت هذا زي مكذا حنتو تحققوا إن تزبنا حق ينقروهم هلاهم كيم شمقلونا كنبل كلنا حق غيروا لنا هنا نبل دلنا نتزنا بربيين تغير لنا هنا حتى دلنا يزب لكم زلوا سلازي عالم وي محبر سب عالم انترناشونال كوميونيتي نخلتينا شمقلنا له كبلو خلو ناتي تفلسي مزلو بعالم لخ تودي زلو وسانتات مجزات أودبات لولا والنت كمون تاريخ سند نايت كله ببيت فردون استمسكره كنتات نعوخن كير حجزونا هنا نبلد لنا يمزبل زلو ويل كتوي تخليهم عاو كتفتروا تخليهم كتدناغروا تخليهم شفات كتقبروا تخليهم كتمصوت تخلوا نجار جنيه لنا مخنياتو أبزي وانزين نتناتكم عندنا كساس زخل شو حد زلو مرحنا طب عالم يلن ما نمسب دما دبلوماسياوي كابيتال يبلون خمسة عينات عندنا انترتين نخجبر وتهدراو قلصن كيتغبر دما عقمخا كم زيف قدال كان غير كان لها سلازي ኤርትራ ትኸዶ ዘላ መንገዲ ነዚ ኩነታት እዚ ሕገታት ገይራ ወይ እውን እዝን እትን ክትብል እውን አይጥሉ by the legacy of colonialism in Africa and the Horn of Africa. Now, Ethiopia is distinguished by never having been colonized, and that is one of the positive features that I believe motivates some of the Ethiopian policy. But us, you've had every other country except Liberia have been colonized. So these countries were under colonialism. You had the British controlling parts of Somalia with the British protectorate. You had the Italians. ኣብዚ ሕጂ ክንርዳእና ዘለዎ I don't know ኤርትራ ብኸመይ ነዚ ኩነታት እዚ ነዞም ሰባት እዚኣቶም ብኸመይ ዝያዳ ክነጋልፆም ንኽእል ኣይርዳእንን እዩ ምክንያቱ ብመሰረቱ ኢትዮጵያ ኣይተገዝአትን ዝብል ናራቲቭ ወይ እውን ፖለቲካዊ ትንተና ወይ ፖለቲካዊ መርገፅ ኣለዎም ሰም ኣይተገዛእናን በሃልቲ እዮም ኦኬ ፌር ኢናፍ እተን ተገዚአን ዝነበራ ሃገራት ናይ ኣፍሪቃ ቅድሚ መግዛእቲ ዝነበረ ወይ ቅድሚ ኤውሮጳውያን ምምፅኦም ኣብ ዝነበረ ክምለሳ ይክእላን እየን ተغيروا يتكونتات سلازي مودرن سيتس بحال بافريكا كلاتن اكال نايتي زي فتووغن مغزاتاوي اكايدان اوروبايان ينيرو ኤርትራ ድማ ካብ ካልኦት ኣፍሪካውያን ፍልይ ዘብል ኩነታት ኣለዋ ምክንያቱ ኤርትራ ሓደ ዘይኮነ ብዙሓት እዮም ገዚኦማ ፈቲና ይኮናን ግን ዘጋጠመ ኩነታት እዩ ስለዚ ድሕሪ ጥልያን ብሪጣንያ ነታ ብምልእታ ኤርትራ ሒዝዋ ይቀፂል ነይሩ የተገማገም ባሕር እንተኮይኑ ድማ ቅድሚኡ እውን ብቱርካውያንን ግብፃውያንን ዝቋፀርዎ ዝነበሩ እዮም ስለዚ ናይ ኤርትራ ጉዳይ ዲቤት ክህልዎ ዝግባእ ኣይኮነን ምክንያቱ ታሪካዊ ውዕላት ንጹር ዝኾነ ታሪካዊ ውዕላት ዘለዎ ጥራይ ዘይኮነስ ኣብ ልዕሊኡ ኮላይ ኣብ ልዕሊ እቲ ታሪካዊ ውዕላት ዝተፈላለዩ መግዛእታት ዝተኸተልዎ እዮም ኣብ መወዳእታ ድማ ኣብ 2002 ድማ ቤት ፍርዲ ናይ ዓለም ኤርትራን ኢትዮጵያን ኣብ ከቢድ ኩናት ደማዊ ኩናት ድሕሪ ምእታወን ኩሉ ጭጥናተን ምስ ስምዒተን ከለዋ ሒዘን ቀሪበን ኢትዮጵያ ድማ ዓለም ሙሉእ እናደገፈታ ኩሉ ዝከኣላ ጭብጢ ሒዛ ቀሪባ ውሳነ ተዋሂቡ ዶብ ናይ ኤርትራ ድማ ተሓንሲሱ ስለዚ ኣብ 2025 ብጉዳይ ናይ ዶብ ወይ እውን ብዛዕባ ልኡላዊ መሬት ናይ ኤርትራ ከዛርበካ ጉዳይ የብሉን ነገር ትደሊ እንተኮይንካ ጥራይ እዩ ኣብዚ እንታይ ኢሎም ፅሒፎም ኣለዉ ምክንያቱ ከም ኤርትራውያን ዘጋጥመና ብድሆታት ይኹን ነገራት ኣስተውዒልና ክንሪኦም ክንክእል ኣለና እዞም ሰባት እዚኣቶም ንሕና እንታይ ኢና ኣብ ዝብል ክዛረቡ ከለዉ ኢትዮጵያ ሄጀሞንዲ ወላ አንከር ስቴት ንሕናሲ ናይ ጎበጣ ሕልሚ ዘለና ሃገር ዲና ወይስ ናይ ኣሜሪካ መጋበርያ ኮይና ቀላሲ ኣሜሪካን ዓና ተጠቂመና እቲ ዞባ ንምቁፅፃር ትገብሩ ዘለያ ኣብኡ እዮም ዲበይ ዝገብሩ ዘለዉ ንስኻትኩም ብድሌትኩም ናይ ምግባጥን ናይ ምስፍሓን ሕልሚ ዘለኩም ኣብ ክውንነት ግን ዓድኹም ከተመሓድሩ ዘይትኽእሉ ሃገር ኢኹም እያ ተመልሲ ድማ ምክንያቱ ንሳቶም ንነፍሶም ክንምንታይ ንነፍስኻ ክትገልፃ ትኽእል ክንምንታይ ክትውትት ትኽእል ክንምንታይ ካልኦት ፀዓዱ ኢጎናትካ ንኸትዓቢ ክዛረቡኻ ይኽእሉ ንሱ ንዓኻ ዝምልከት እዩ ኣብ ባይታ ግን መንግስትኻ ሓደ ካብቶም ለውለስ ሕጊ ዘይብሉ ስርዓት ዘይብሉ ዳርጋ ኣብ ሓደጋ ዘሎ ሃገር እዩ ሓንቲ ቪድዮ ለንቀነ ዝረኣኽዋ ጥራይሲ ኣብ ከምዚ ዓይነት ደረጃ እዚ ረይዎ እቲ ኣደና ኣብቲ ሃገር ዘጋጥም ከምዚ ነገራት እዚ ኣውቶቡስ ረይዎ ብገይሩ ይፀድፍ I don't know what happened to this one እዚ ሃገር እዚኣ ወዲቓያ ኢሎም እዮም ኣውፂኦም ነይሮም ስለዚ ኣብ ሓደጋ ክትብሎ ትኽእል ኢኻ ግን ለውለስነስ ዘርኢ ኣብቲ ዓዲ ኣዝዩ ብዙሕ ነገር እዩ ዝካየድ ዘሎ ስለዚ ኢትዮጵያ ሕልምናቶም ናይ ኣሜሪካ አንከር ስቴት ኮይኖም ተመሊሶም ኣሜሪካ ንዓታቶም ተጠቂማ ኩሉ ዓይነት ሽግር ንክፈጥሩ ህዝቢ ኣለና ዶ ከምዚ ኣለና ዶ ቁጠባ ኣለና ዶ ኢሎም ኣሜሪካ ንዑ መጋበርያ ይግበሩና እሞ ንኤርትራ ንምቁፅፃር ድማ ክንሕግዘኩም ንኽእል ኢና ኣቓልቦ ጥራይ ሃቡና ዝብል ርእይቶ ኣለዎም ከምዚ ትሪእዎም ዘለኹም ዝተፈላለዩ ፀዓዱ እናምፅኡ ድማ
نتا أجندة نمقبال دقيمهم أجندة نخرجبو بزحهم تعرض زلوا عالم جن باجت يبلان شوهات يبلان بفلا يدما تانعم ننوي حوان كم زعينت عندنا نخو قبرو تتبع زنبرت أمريكا أنا أقول لأبي أحمد أهون من أقرأ مالت جزيو أهونه أبي أحمد جزيو أهونه يمجمع كسارة نبر أهون جن جزيك أهونه نيلنجره أبي أحمد لمكره جزيك أهونه يتجرى وطأت ندالة كوجونكنا كوجونك أنت قاعد ترسم رأسونه مكتفاتشو عند شنقرت تجرى لا يميادرس بدل تجرى لا يميادرس بدل لبنت بمولو أنت قاعد ترسم كم تري وزر لهم قلا سبات مسبلت سكنا خوينهم نايتجارو أكتيفيستس مالتيو أبي أحمد بجاخة دونجي خاكوينات أوج حجي عدلكا تتقوم له نزجزيه كوينات فنو الزربازي بتدقق تسمع زلو كابتن مسبلت سكنا دوي لهم زلو تجارو كوينات نخجمر متتتاو نخجبر مدقعت نخجبر زم خروه بزحات يوم زلو بتحتي بعد ساعات كان ستراي مخانا أجندهم بقلت دما ميديا مسيخة كوينات جمر حج هرمهم زبل زربان سمع لنا كل دمام سير تراي خطتها عزو كاي بحر قداي أجنداو كفار كوتال سلازي عسب يوسد بنيا سلازي لعسب مسوعات ميكف تقراوي يفلقال سهينا نكبل ابنه زالان بس يالو يتقرا حزب بعدم يالو يتقرا حزب كኤርትራ ጋር መገናኘት አይፈልግም አስፈራርተው እያፈኑ እየጨቆኑ ሻዕቢያ ስላለዛ ሻዕቢያ ወደ ትግራይ ቦርደር የኢትዮጵያን ቦርደር አልፎ 25 ኪሎ ሜትር ገብቶ ነው ከም ትሪ ወደ ለኹም እዚኣቶም ድማ በዓል እዚ ሓደ ዓቢና ዓሰብ ክኸይ ስለዝደሊ ዘሎ ኣጁ ካኺድ ሻዕቢያ ድማ መንግስቲ ኤርትራ ድማ ናይ ዓሰብ ጉዳይ ኣዝዩ ኣፍሪህዎ ስለ ዘሎ ናይ ግድን ዝሞተሉ ሰብ ይደልሎ ስለዚ ነተጋሩ ኣብ ጎኑ ክገብር ይፍትና ኣሎ ተጋሩ ድማ ዓያሽ ስለ ዝኾኑ ብህወሓት ተደፋፊኦም ምስ ኤርትራ ፀሚዶም ንመንግስቲ ኤርትራ ንመድሓድ እዮም ዝኸዱ ዘለዉ ኢሎም እዮም ክሸጡ ዝፍትኑ ዘለዉ እቲ ፅምዶ ዝተኻየደ ኣብ መንጎ ህዝብታት ዝካየድ ዘሎ ድማ ተገዲዶም ዳእምበር ፈትዩ ዝገብሮ ሰብ የለን መንግስቲ ኤርትራ ወፅዩ ዝበሃል ዘሎ ነዚኦም ሰባት እዚኣቶም ኣሚኑ ሰብ ገለገለ ወላ ኤርትራዊ ተጋሩ እኮ ከምዚኦም ዝሓስቡ ዘሎ ነው እዚኣቶም ነቲ ህዝቢ ትግራይ ኣብዚ እዋን እዚ ዝውክሉ ይኮኑን ምክንያቱም ኣብ ትግራይ ኮፍ ኢሉ ዘሎ ጥራይ እኮ ክብል ዘለ ከምኡ እንድሕር ኢሉ ምናልባት ዳግመ ግምት ክትገብር ዘለካ እዚኦም ኣዲስ ኣበባ ኮፍ ኢሎም ደሞዝ ናይ ብልፅግና ዝበልዑ ዘለዉ እዮም ናይ ግድን እዮም ከምኡ ኢሎም ክነብሩ እምበር ኣብ ትግራይ ወላ እቲ ፖለቲካዊ መርሕነት እዩ ግለሰባት ከምዚ ዓይነት ዘረባ ከምዚ ዓይነት ኩነታት የለዉ ንስማዓ እዮም ድሓን ምስ ኤርትራ ከማይና እንደሊ እዚ መትከላዊ እዩ ምስ ኩሎም ኣብ ተፃፅማኸ ዕድል ምስ ዝተረኸበሉ ትፍፅሞ ዕድል ክትረክብ ተለካ ኢኻ ትፍፅሞ ንግዚኦም ምስ መን ዕድል ተረኺባላ ምስ ህዝቢ ኤርትራ ዕድል ተረኺባላ ምስ ህዝቢ ኤርትራ እንታይ ዕድል ተረኺባ ዘላ ሰራዊት ኤርትራ ሒዝዎም ዝነበሩ ከባብታት ስሕብ እናበለ ክኸይድ ከሎ እቲ ህዝቢ ንምትሕዋስ ኣብ ማእኸል ዝነበረ ቅድም ኢሉ ምክልካል ዝነበረ እቲ ምክልካል ክተርፍ ከሎ እቲ ህዝቢ ሓደ ህዝቢ እዩ ማለት ሰብ ይቀበሎ ኣይቀበሎ ብዘየገድስ ሓደ ህዝቢ እዩ በቃ ሓው ማለት ኢሉ ፖለቲካሊ ዝዝረብ ሕውነት ዘይኮነሲ ሓው ህዝቢ እኮ እዩ በቃ ሄዳ እንታይ ኢሎም ካብ ህዝቢ ትግራይ ወፃ ኮይኑ ዝቃለስ ከዳዕ ባንዳ ከሓዲ ፀላም ንህዝቢ ትግራይ ዝወግእ ኢሎም ፀሊሞምና እስካብታ ንኽብሮም መኽቢርና የምልና ከዲዖምና በጭራሽ ኢልኩም ኢኹም ነህዝቢ ትግራይ ዘምጥልምን ኣፈላላይ ክህሊ ይኽእል እዩ ነይሩ እውን እናመፀ መፅዩ ብውሕልል መንገዲ እናተኣለ መፅዩ ምስ ህዝቢ ኮይኑ እናተቃለሰ ድማ ነይሩ ኣይኮነን ሕዚ እውን ከም ትሪእዎ ዘለኹም ኣብ ትግራይ ዘሎ ፖለቲካዊ ኣሰላልፋ ዳርጋ ዕላሙ ኣነፂሩ እናፈለጠ እዩ ዝመፅእ ዘሎ እዚ ድማ ልዑል ኣገዳስነት ዘለዎ ይክኸውን ምክንያቱ ኣብ ትግራይ ዘሎ ኣብ ትግራይ ኣብቲ ሕንፍሽፍሽ ናይ ተጋሩ ተሓቢኡ ንዕኡ ተጠቂሙ ከም ድሌቱ ክላገፅ እዩ ዝደሊ ነይሩ ስለዚ ኣብ ትግራይ ዘሎ ህዝቢ ንረብሓ ናቱ ደው ናብ ኤርትራ ሲሪየስ ሓሲቡ ምስ ኤርትራ እንኳላይ ንኤርትራ ብዓይኒ ግምትን ብዓይኒ ፅልን ዝርዩ ዝነበሩ ናብ ምንታይ ዝብል ሪዝነብል ዝኾነ ጃጅመንት ወይ እውን ክውንነታዊ ዝኾነ መደምደምታ ክመፁ ጀሚሮም ኣለዉ ብብዙሕ መንገዲ እየ ዝብለኩም ንኤርትራ ከይትፈትዎ ትኽእል ኢኻ ምስ ኤርትራ
زيت أمام النجارات كل وكاي خليو كابت زحلة فناي 10 عامات زنبرة بوليتيكاوي متفنان بزو نجار كهيل خليو كابير تراجن what exactly do you want what do you expect from Eritrea نعاها كم تقراوي كون كحت حسب كلها نيرترا بخمي خفريم كنت قراوي كنت كرسات دلزلها إيرترا من قدا حزا زق إلى الله بريتوريا لكم زجبركم دحريو زق إلى الله إيرترا أب قدايات راية تذكر دالله بقمت قالوا كابي تبيعت مناوراتات كل عينات شجر دمات زلوا سلازي نتقارو زسألوكم زلوا أتشجر دقس في الطرزلوا تبدوها في الطرزلوا كابوش توم زبقس كابلت جناز بقى سوري كابلت جناز متسمبر إيرترا وشتاو بوليتيكا خماتيا نخستا جنزب هيبا نخستا خمس بلغ أبزخيت كم زغيل تبلي الله إيرترا من قد حيزال سلازنا إيرترا أبتنا هتكون ديبيت ده تخم معلومات مراتي أنتوا خلنا مس إيرترا صبوا شركتنا عخاتكم صبوغيو معنا ونصبوغيو بزح جزية تخسري بزح تحاليفيو أما ده تاجن كم زي كبعض سنة زلنا كنا تقبلنا أملاق زفترة قربتنا لنا من البعض تجيب زي أبزيات أمانيل مقتل بريزنت نايت جرايو زبلة مسبوع بس أنا عارفين زلوا خمير كأخذ فلي أبرامان سجر ما وصورنا قلت هذا زلوا خمير كأخذ فلي تزخفت بحمدايت حمارة زلوا نسجر حدا عينه تزبي سلازي تواسيبو تزاميدو نزمنا زنبر هزبي أبز حلفة إسران قالت عمتات كعاد سجى مقاطي مولو سلازي زسجى مزي أو خنبر يدلن زلوا تسب بعفشة انتهي زبل زلو زي حنت زرباوسي غيرنا حلفة أبسجى من بار كالي سجى كم زولت كعفة ليتول أبتي ساعات منغو هزب تقرأين إيرتران استفترة نقع أبكلتاشن 10 جنوسايد وليدي سلازي أم نقع خنبر يدلن زلو هزب تقرأين ናይ ህዝቢ ይኮነ እንትፀገም ዳርጋ መብዛሕትኡ ንረዳዳሉ እንተሎ ናይቲ ፖለቲካል ኤሊት ፀገም እንድዩ እቲ ፀገም ድማ ብዓብዩ ኣብ ነብሶምን ክጥምትለዎም ሕጂ እውን ይጃልም ብክሳስን ንቅድሚት ስለ ዘይወስደና ዳ እምበር ኣብቲ ኩነታት ሓደክ ኣብ ነብሱ ከተኩር ክኽእል ኣሎ ኣብቲ ዶባት ዘሎ ህዝቢ ኣይኮነን ትፀገም ብዓብዩ ህዝቢ እውን ኣይኮነን ትፀገም ፖለቲካዊ መራሕቲ ነቲ ህዝቢ ብኸመይ ፍሬም ይገብርዎ ስለዚ ሓደ ኤርትራ ኣብ ኤርትራ ጥራይ ዘተኮረ سناي قربتنا دما تدلي تقارو دما أب قداينا توم عجبزي نصور كين كم زرابي دلي تقارو أوش بوليتيكا إيرترا بزع صوتها يم كيرو من ساعات بإيرترا زغلو زي بوليتيكا ناي حليف كاز قبرت نبر سبونسرشيب بس زغلو إن إيرترا من مغقال قبرت نبر بوليتيكا زينا قرات زي فوتورو زي متأمان بزع نقري زلا بس بونشر والو بحفشة نزل كتعرقن كابت مرحنة زي جمر تمرحنة أب قداي كتكرالو نتزب دما let it live تزبي صقم سلو زي نبرو نتي نسخات قبرو لوز نبركا صقدت رأي إليه اللو سوزي نتزبي بزح أشتمهرو زدليو كم زي كونه سأل أيخا على ليخا مرعي دما أقدا سيابزي اللو منغسي إثيوبيايو مجمريا اتسأل أي من مخانو ولا توم وصو عاد زنبرو أب نيرترا وصعلو زنبرو كزارب غلو سمو ስለ ባህር በር ያውራ እንጂ ኢትዮጵያ የባህር በር እስከ ዘላቂው እንዳታገኝ ነው እያረጋል አብይ ደግሞ ይሄን በማድረግ ይታወቃል ለምሳሌ ስለ እድገት እያወራ የአገሪቱን የደህንነት ምጣኔ ወደ 43% ያሳደገ ሰው ነው ስለ ፍቅር እያወራ ኢንቨስት አድርጎ በህዝብ መካከል ጥላቻ የዘራ ሰው ነው ስለ መደመር ምናምን እያወራ ህዝብን ለመለያየት ቀን ከሌት የሰራ ሁሉንም ሃይማኖቶች ብሔሮችና ህብረተሰቦች የሚለያይ ንግግር በአደባባይ የተናገረ በተግባርም የተሰማራ ሰው ነው መግደል መሸነፍ ነው እያለ በሚሊዮኖች የፈጀ ሰው ነው زيادة تزربايا ناي أبي أحمد كل نجار بقمت عليه خاطر يزلكا سلام ويفقري ويجلز بلو كله بقمت عليه بارادوكسي هسه بزي كل اعتزبلا بقمت عليه زتقرا فقري بنت حريلو فقر انتهي مخانو ترجمو ويا يردوني وي ناي مانيبيوليشن كله تالو معناته كاب دم سب زي تصقب كاب كوينات اغرغرن زي تصقب فلالي خاغزا نتنا ጨፍጨፍካ نت مستنا تحرارم كاب مز عرق تدلي بزو كوينا سلاز جمره مسيرتا عرق تيلو نخالك حرميو مستقارو سلام قبر تجمير نخالك حرم سلازلي زد ما نشو عمت مكرونات رينا لنا سلازي ابزو وانزي ابي احمد تزعبي حدقا نتاوش وشت ኢትዮጵያ ዘሎ ትራይደ ኮነ እንኳን ላይ ኣብተከባቢ ዘሎ ንስ ምዃኑ እዮም ዝነግሩ ዘለዉ ኣብቲ ከባቢና ድማ ከቢድ ዝኾነ ብድሆ ይጋጥም ኣሎ ኣብ ኣምሓራ ዝግበር ዘሎ ኩናትን ወረብ ኩናትን ድማ ንስማ
ቦና በራያ አላማጣ አዋሳኝ አካባቢዎች በከባድ መሳሪያ የታገዘ ውጊያ ተካሄደ። በአማራ ክልል ሰሜን ወሎ ዞን ራያ ቆቦ ወረዳ ስር ባሉ የተለያዩ አካባቢዎች በሞርተር የታገዘ ውጊያ በአገዛዙ ኃይል እና በፋኖ መካከል ተካሂደዋል። የአገዛዙ ጦር ከትናንት በስቲያ በሰሜን ወሎ ዞን ራያ አላማጣና ራያ ቆቦ አካባቢ እንታይና ንሰምዕ ዘለና በቲ ሓደ ናይ ተምሃሮ ተቃውሞ በቲ ካልእ ድማ ናይ ፋኖ ኩናት ኢና ንርኢ ዘለና ስለዚ ናይ ተምሃሮ ተቃውሞ በቲ ካልእ ግምጣሉ ድማ ናይ ፋኖ ቀፃሊ ኣብ ዝተፈላለየ ግንባራት ምስ ሰራዊት ናይ ብልፅግና ዝግበር ዘሎ ግጥም ሓደ ገምጋም ተወሳኺ ብዛዕባ ውሽጣዊ ፀገማቶም ሓደ ገምጋም በፂሖም ኣለዉ ይበሃል ኣሎ እሱ ድማ ኣማኸርቲ ቀንዲ ኣማኸርቲ ናይ ዓቢ ነዚ ናይ ፋኖ ይኹን ሸነሲ ናይ ብሓቂ ዶ ነቲ ስርዓት ክቕይሮ ይኽእል ብኸመይ እዩ ኣካይዳ ናቱ ክግምገም ዘለዎ ንዝብል ሓደ ገምጋማዊ ሓበሬታ ሂቦም ኣለዉ ይበሃል ኣሎ ንሳቶም ድማ እቶም ኢሊት ናቱ ዘማኽርዎ እዮም ስለዚ እዚ ኩናት እዚ ጠጠው ከብሎ ድዩ ክቕፅሎ ነቲ ኣድቫይስ ናይዞም እቲ ጃጅመንት ወይ እውን ውሳነ ናይዞም ብቐረባ ሕሹቕ ዝብልዎን ነቲ ናቱ ፖሊሲ ሸይብ ዝገብሩ ኣማኸርቲ ናቱ ነቲ ኩናት ብኸመይ ይርእይዎ እውን ወሳኒ ክኸውን ናቶም ገምጋም ከም ዝበሃል ዘሎ ድማ እዞም ፋኖ ይኹን ሸነ ዝንቀሳቐስዎ ዘለዉ ንዓቢ ዝኾነ ይኹን ስቃት ክፈጥሩሉ ዝኽእሉ ይኮኑን ስለዚ ክቕፅል ይኽእል እዩ ብኩናት እንተኾነ ድማ ከውድቖም እውን ይኽእል ክኸውን እዩ ወልሓንቲ ለውጢ ህወሓት ፋኖ ዝብል መደምደምታ በፂሖም ከም ዘለዉ እዩ ዝንገር ሻዕቢያ ህወሓት ፋኖና ኦላላ አብይ አህመድ ስልጣን አያሰጉም ሲሉ አማካሪያቸው ተናገሩ። ቀይ ባህር መግባት ቀላል ነው፣ ጦርነቱን ከጀመርነው ኤርትራ ትጠፋለች ወዘተ እያሉ ሲዝቱም ተሰምቷል። ሌላኛው የጠቅላይ ሚኒስትሩ አማካሪ ደግሞ ካደጉ ሀገራት እጅ ጥምዘዛ ኢትዮጵያን እየታደገ ያለ አገዛዝ እንዳላቸው አቅርበዋል። ሁለቱ የአብይ አህመድ አማካሪዎች ብሔራዊ ጥቅም ላይ ያተኮረ ነው ያሉትን ጉዳይ በሁለት የተለያዩ መድረኮች ላይ ነው ያቀረቡ። የብሔራዊ የደህንነት ሻዕቢያ ከም ንሪኦ ዘለና እቶም ኣማኸርቲ ናቱ ብዙሕ ግዜ ዝብልዎ ዘለው ናብ ባሕሪ ከይንኸይድ ፀገም ይፍጠረልና ኣሎ ኢድና ዓፂፎም ክንብርከኽ ይገብሩና ኣለዉ መን ሓያላት ሃገራት መን እዮም እቶም ሓያላት ሃገራት ዝግዋኖም ከም ባሕተሻ ግን ኩሉ ግዜ በዓልካ ሃሪምካ ቀልጢፎም ሃሪሞም ቀልጢፎም ዘእውይ ንሶም እዮም ኩናት ዝጀመሩን ዕግርግር ዝጀመሩ ንሶም እዮም ተገምጢሎም እንጂ ድማ ንዓበይቲ ሃገራት ይሕግዙና ኣለዉ ኣብ ጎንና ኣለዉ ራሻ ኣብ ጎንና ኣላ ኤውሮፓ ኣጆኹም ትብለና ኣላ ዩኬ ኣጆኹም ኢልና ፈረንሳ ከምዚ ኢልና ቻይና ከምዚ ኢልና ፑቲን ከምዚ ኢልና ኣሜሪካ እውን ደጊፋትና ዝብሉ ዝነበሩ እሶም እዮም ተገምጢሎም እንጂ ድማ ሓያላት ሃገራት እዮም ዝፃወቱልና ዘለውካ ዝብል ዘረባ ንሰማዕ ኣለና ብካልእ ድማ እቲ እቶም ኣማኸርቲ ዝብልዎ ዘለዉ ካብ ሸነ ይኹን ካብ ፋኖ ካብ ህወሓት ካብ ካልኦት ሓይልታት እንኮላይ ኤርትራ ብሓደ ኮይኖም ስግዓት ክፈጥሩልኩም ይኽእሉ እዮም ዝብል ዘረባ ብዙሕ ይመፅእ ስለ ዘሎ ካብዚኣቶም ንፈርሄ የብልናን ምክንያቱ ፋኖ ዝበሃል ዝተመቃቐለ ስትራክቸር እውን ዘይብሉ እዩ ቲፒኤልኤፍ ኦልሬዲ ዓንዲ ሕቁ ሴርና ኢና ኦላ ዝበሃልቲ ናይ ኦሮሞ ሊበሬሽን ኣርሚ ድማ ትርጉም እውን ዘለዎ ይኮነን ብምባል ንኩሉ ኣተሓሒቶም እዮም ዝርኢ ዘለዉ threats to destroy Eritrea, contradicting his previous claims that Eritrea was a major threat backing rebels. Eritrea, Shabia is an aging force with no youth left. ስለዚህ ቀደም ኤርትራ ሓደገኛ ሃገር ነቶም ካልኦት ገይሩ ከውጥቃና ዝደሊ ዘሎ እዩ ዝብል ዝነበረ እጂ ድማ ኤርትራ እናኣረገ ዝኸይድ ዘሎ መርሕነት ዘለዎን መንእሰይ ዘይብሉን እዩ ስለዚ ናብ ቀይሕ ባሕሪ ምእታው ፀገም ዝበሃል ወይ እውን ሽግር ዝበሃል ክህልዎ ዝኽእል ኩነታት ኣይኮነን እዮም ዝብሉ ዘለዉ እዚ ድማ እንታይ ኢና ንርኢ ዘለና ኩናትን ሰላምን ዝብል ዝገራጮ ፒስ ኤንድ ዎር ኣብ ተመሳሳሊ ዘረባ ኩናት ከም ዝደልዩን ሰላም ከም ዝደልዩን እዚ ከዓ ኮንቪንስ ኤንድ ኮንፊውዝ ስትራቴጂ በቲ ሓደ ከተእምን ወይ ናይ ሰላም ትደሊ በቲ ድማ ኩናት ከምዚ እናገበርካ ልካዕካዕ እናበልካ ትኸደሉ ፖለቲካ እዮም ዝኽተሉ ዘለዉ ወይ ንክንደይ ከኸዶም እቲ ኩነታት ንግዜ ንገድፎ ካልእ ካብ ኣምሓራ ዝወፁ ዘሎ ሓደ ኣገዳሲ ኩነታት እውን ኣሎ እዚ ድማ ብዙሕ ግፍዒ ኣብ ኣምሓራ ይጋጥም ኣሎ ዝብል ፀብፃብ ክወፁ ጀሚሩ ኣሎ እጅግ በጣም ጸያፍ ድርጊት ተጠያቂ መሆናቸው አይቀርም። በነገራችን ላይ በኢትዮጵያ ውስጥ እጅግ በጣም የምንጸየፈው የማንደግፈው ግብረ ሰዶም በክልል ውስጥ ይፈጸማል። በወንዶች ላይ እንዲህ አይነት ድርጊት የፈጸሙ የሰራዊት አባላት አሉ ወሎ ላይ። እኛ ማቅረብ ስለከበደን ነው እንጂ ተደፍረው ሕክምና ላይ የተኙ ህፃናትን እናውቃለን። ወንዶች ይሄ ሁሉ የተደረገው በመከላከያ ሰራዊት አባላት ምንድን ነው? የመከላከያ ሰራዊት አዛዦች መረጃው እንዳይወጣ ይሸፋፈን ብለው ብዙ ለመሸፋፈን የሞከሩት ነገር አለ። ይሄን አበባው ታደሰ ያውቀዋል፣ ብርሃኑ ጁላ ያውቀዋል።
انتايم زبلو زلو حماق قفقتات قبل الحزب محارة يقاطم كم زلون حدا أبال بارلمان يتحقرون بحوث كسي درجة investigated كون كم زلو نجيرو له زخان تايزرو زلو قبل الحزب محارة ني عمتات زقت صلى قفعي كم زنبرن إذا ما حجة رايدة يكون جنوسايد حزب محارة نويح عمتات زقت صلى بخانون إذا ما صوصي زخانة مصنعات كجبرو له خم زلو صاوعيت يوم سجبرو زلو درجة بميديا بيرسوناليتيز ون بتدقاقامي قبل علي أمنت أورثودوكس حماق قفتاتي في السمالو زبل بتحارك كامبيني قبر بتي قبل علي محارة قبل علي الحزبي كمون ناي قبر سودوماوي عملت قبل علي أناتي كايت كم زلون بزح حاس إيها في نقراتون كم زقاتهم زلو بزح كم زعينة حبريتها قد سمع مالت وشتاو قدامي كتبل تخيلي خاقنا قبل علي سيفيلاويان زقبر زلو لكل دما اتنا يبلتقنا سراويتي نزي في السم زلويم زلو زياتهم دما نير تراكو رز زلويم سلازي نايب حكي لعول مستوعالن تنقاغن زليو كنتات كم زلناون بزي تفلت زيوم سبازياتهم عدل انت رقيبهم انتايكو قبرو خمزو خولو انتايكو قبرو دلونات كم زلون ابزبوم زقبرو وزلو دما ابانا حليف كاخطرو يغلغا كساع كندي حماق نقر عبد علينا كفتصمو خمزو خولو بزح ناي كتقمقم تقددا كمغنيات يلن ስለዚህ ሰራዊት ኣብዚ ዋን እዚ አካይዳናቱ ብልጽግና ሰራዊት ኩሉ ዓይነት ስትራቴጂናቱ ኩናት ክገብር ጥራይ ዝደሊ ዓቕሚ ስለ ዝሰኣነ ድልውነት ስለ ዝሓፀሮ ግን ካብ ኩናት ተቆጢቡ ዘሎ ሓይሊ ኢና ንርኢ ዘለና እዚ ከዓ ልዑል ምስትውዓል ዘድልዮ ኩነታት ምዃኑ ክንርኢ ኣለና እዚኣ ጥራይ ኣነ ንኤርትራውያን ኣብዚ ዋን እዚ ብተደጋጋሚ ከፍልጥ ዝደሊ ዘለኹ ካብዚ ቀፂልና እዚን ክልተ ነገራት መሆን እዚኣ እስከ ንስማዕ ሓንቲ ኣብዝላ ፅንዒ ኢላ ክገልፃ ሓን እዚኣ መንስማዕ እቲ መትከልና ህዝቡን ኣነ ናተይ እምነት እንታይ እዩ ሰላም ኩሉ ኣለዎ እየ ዝብል ናብቲ ዝበልካዮ ንምምፃእ ኣብ መንጎ ኤርትራን ኣብ መንጎ ኢትዮጵያን ሰላም ናይ ብሓቂ ሰላም ህዝቢ ማእኸል ዝገበረ ካብ ሸፈጥን ካብ ተንኮልን ካብ ስኢሉ ዝተፈላለየ ንመናውራታት ንምጥቃም ካብ ዝግበር ናፃ ዝኾነ ነገር ሰላም ኩሉ ኣለዎ ኢለ ዝኣምን ክኾን እውን ዘለዎ መወዳእትኡ ንሱ ስለ ዝኾነ ማለት እዩ ምክንያቱ ኢትዮጵያን ኤርትራን ጎራዊት ዓድታት እየን ብመሬት ብሰፊሕ መሬት ዝዳወዋ ዓድታት ስለ ዝኾና ኣብ ውግእ ክነብራ ይግበአን ህዝብታተን እውን ካብ ሰላም እዮም ዝጥቀሙ ኢኮኖሚያዊ ምትሕባር ገብረ ኣለዎን ካልኦት ስራሕቲ ክሰርሓ ይግባእ ስለዚ ካብ ቀደሙ እቲ ግጭት እቲ ናይ ኩናት ነጋሪት እቲ ናይ ኩናት ስነልቦና ኣዋጅ ክመፅእ ዘይነበሮ ጉዳይ እዩ ማለት እዩ ከምናተይ ማለት እዩ ሓደ ሰባት እንታይ ኩሉ ይኽእሉ እዮም መንግስቲ ኢትዮጵያ ብብልፅግና ኦሮሞ ዝምራሕ መንግስቲ ኢትዮጵያ ኣብ ትግራይ ዘይወድኦ ናይ ፅንተት ናይ ጀኖሳይድ ፕሮጀክት ስለ ዘለዎ እንደገና ምስ ኤርትራ እንድሕር ተኣሪቆምስ እቲ ጉዳይ ንሱ ክመፅእ ኣብ ልዕለና ከዓ ክዘምቱ ዝብሉ ዘሎ ምርድዳእ እቲ ናይ ፅምዶ ዝበሃል ዘሎ ርክብ እቲ ምርድዳእ ስናብ ዝሓሸ ደረጃ ንምብፃሕ ዝካየድ ዘሎ ስራሕ እዩ እምበር ቅድሚ ፅምዶ እውን ተጀመረ ምርድዳእ ኣሎ ሕዚ እውን ዝቐፅል ኣሎ ብቐፃሊ እውን እቲ ዝቐፅል ምርድዳእት ከም ዘሎ ዝፍለጥ እዩ ሶፍቲ ናይቲ ምርድዳእ ሓደ ኣካል ሚሊተሪ ምርድዳእት ኣለዉ ፖለቲካዊ ምርድዳእት ኣለዉ ካብኣቶም ሓደ ኣካል ኣብ ልዕሊ ህዝቢ ትግራይ ዝፍፀም ዝኾነ ይኹን መጥቃዕቲ ናይ ምክልኻል ሓላፍነት ኤርትራዊ ናይ ባዕላ ከም ትወስድ ኤን ቫይስ ቨርሳ ምክንያቱ እዚ ቀጠና እዚ ብሰላም ንክነብር እንተኮይኑ ኣብ ልዕሊ ህዝቢ ትግራይ ዝትኮስ ቁምብላ ክህሉ የብሉን ኣብ ልዕሊ ህዝቢ ኤርትራ እውን ክትኮስ ዝኽእል ቁምብላ ክህሉ የብሉን ባይዚ ፎር ዛት ማተር ኣብ ልዕሊ ኣምሓራ እውን ክትኮስ ኣለዎ ኢለ ይኣምንና ማተር ኦፍ ሂውማኒቲ ሓደ ቴጋሲ ኤርትራ ሰራዊት ግዛታዊ ሓድነቱ ንምርግጋፅ ዝገብሮ ተጋድሎ ናይ ኤርትራ ሰራዊት ግዛታዊ ሓድነቱ ንምርግጋፅ ዝገብሮ ተጋድሎ ብስነ ልቦና ብታሪክ ብመንነት ፖለቲካዊ ታሪክ ጥራሕ ክንፈላለ ንኽእል ኢና ምስቲ ናትና ተመሳሳሊ ስለ ዝኾነ ንኣብይ ኣሕመድ ሰራዊት ንምምካትስ ኣይፅገምን ምክንያቱ ሰራዊት ኤርትራ ተዘይሕገዞ ነይሩ ለኣብይ ኣሕመድ ንሕና ክሰሜን ሸዋ ኣይምተመለስና እዚ ሓደ ኤግዛምፕል እዩ ካብ ሰሜን ሸዋ ናትና ምምላስና ናይ ኣብይ ኣሕመድ ጥንካረ ዘይኮነስ ናይ ሰራዊት ኤርትራ ጥንካረ እዩ ዘርእየካ ናትና ጥንካረ ዝለዓለ እውን ምዃኑ ኣብኡ የርእየካ እዩ ሰሜን ሸዋ ምብፃሕ ማለት ቀሊል ነገር ኣይኮነን ኩሉ በዓል ስልጣን ብልፅግና ሳንጡሕ ሒዙ ላብ ቦሌ ኤርፖርት ክሃድም እዩ
يدال نير حدزي خلاي مساء أبي أحمد حزب إثيوبيا اللي هزي أبز حزب نير ترسراويت كم نريد لنا تيب كاب تجارد وتصلوا أزرار با يخون مرجع إتات ني أبي مرد زخون زلوا سلزي أتي كلاريتي نصور النت إرتران تجراين زلوان بوليتيكا بفلاي تاب تجراي كوفي لزلوا من سيخون مهور يخون بوليتيكا وليد ميديا بيرسوناليتي كلاتهم زبوا زلوا مرجتي بسيرترا تعيزن دناير لنا حزب إرتران حزب تجراين زلوا تفتيرو زلوا عدل إذا حجي تفتيرو زلوا عدل نابزل على براخة كوسط كخلاله مسكوتنا عدل تفتير الله إذا كان زيادة ما بفتسم absolutely capitalize كنجبر لنا يزبال زلوا ما بحكي كت مزمزل لو عدل يا مغنياته إذا حجي تفتير زلا تمزميزا نابزل على درجات هربتيها أمون جوزيوم حزب زلوا سأقام دما حسابنا حوارون كل يخل نزح حجي تفتير زلا نمبلشاو زجبر زلا فتنات دما كبيديو بفلاي نتهم تجارو نابتنا يقدم زنبره منفس نمملاس بزح نجار كجبر كم زخل بزح نجار يفتنكم زلينا نرزلنا هنا كم يرتراين نزح حجي تفتير زلنا يا سلام منفس كندفع له كنكلال لنا صغير كازي ناتت أمامتك نزبنات نحت كانت حلالك زنبر هيوت هيكونن بوتانا أبتنا أب دوبات كوفي لزول حزبي أبناتهم بوتا غيرنا ترينايو أتكونتات بغليلو كردانا يخلي كابزي كاتسيلنا حنت اللابزي بزحت سبات أبزوان زي كزارب ولا جميرهم دولو بفلاي بلتسقنا وانتردياتهم زلا اسكا بزياني جمر أبت بوليتيكاوي تواصوي وندراما نسكر جبار نادرش متخاب جن كاب مقبار حدويز بزح حتى خلف لن كان أبنسي بزن خلص النجاب ترى كابانا تصفى غريب تسرعتي مو بوليتيكا وخناتات نايتخا من حرت غيرو مس شعبي أنا فرق من حرقاتي قدام الناس تسمع عن تايتل كاني أمانغو خلتي أبحيلي أمانغو شعبي أنا أمانغو أبين تقاوم تزي محقا زبي يابزقون حق بروع الوسي أمانغو خلتها هجرات نايتفتا قدام تقاوم تزي محقا طرح يكون سعيد كان يمهبون مسرح متسخر السخاب باسبورت ناي أمريكا حس كان ترانا وخيد كا مساوتهم 9 حاجة خاب متمليسكا وتم 9 ساعات زور كمود داتا سبحانك وحسنتهم الحرب بايتا زر حاجة زي فترة نفسهم ك نزيامي تزارب زلو مقاتل تواجه ممكن حلول زخولو ودا وقت تطرق لهم كتكلم كان حلو زخول يكون بوليتيكا مكيار مجلس فانتي سوي بوصل زخول كهابيتا حزن تغنى حلو الحرب ترجع 3-4 5 سراين حراني كويس ما تكعت سلت خون زلها اتيابي تيتا زلو منكست مس سرعه زندنا خبريكن عرفت خبريكن ما تكعت انا خاسر دريكاس كمزن رياز لنا أبي أحمد مسيرترا عرقوني يبل كم زلو يزنقر ببزح من منشطات وصو زلو زياتهم دما أبي إرترا سرعات نتغيروا أبا ديسابا كونسرت يقبر له I mean are they following the news these people should be concerned زم سبا زياتهم حرقا كوردو مغلي أبي أحمد أب مواتر سلزلو منقس إرترا دا عدل هيبون ينبر منقس إرترا نتعرق ندحريلو سكن دكوس دا يكون قد مقلت 3 عامات كمو بالنيراني نعاد نرل على عند هريل و إرترا بريزنت أبي أحمد حفيلو خيد غلي ما هنياتو نسلطانو أجندنا أنا بحرن قال ملن غرفو أبسلطان كقتل يجلس بحرن قال ملن دراماي أبسلطان كقتل زخولو نجار دما إرترا أبسلطان كقتل كتحجزات خليا أنت وحده مس إرترا زفترة زلمة متفنان نتهم أوش تعدوا خينهم زبلعوا زلوا تقاومت حيلكات نعتاتهم ديمورالايز كهون خلي إرتران دحر تغلا لانت أروم كينا ويجله نساتهم مورال تسفى قرص يخليهم بيعلو كل نسراويتي يسليك حجزون خليهم زول من ترلوت مالون كوسم يتحنمو زياتهم كاتري ومالهم كم ز حجر كل نجار استودوا خينو يسعسعوا له بدهم يسعسعوا إذا سعسعوا زلوا كم زبلوا زلوا باسبورت نا أوروبا نا أمريكا نالهم نكلت مع 3 ساعات فيكيشن يوم زقبر زلوا تتسعسع زلوا جن أبو زقمات كهون خليهم كجت مزخل شجر كبيت كهون كم زخليهم زنجر باي ذا واي بلصقنا حدا ነገር ተረዲው ወለ ይባላል አለ ስምዑ ወብዚ ቆየው የኤርትራ ጦር የብልጽግና ባለስልጣናት ለሚያደርጉት የጦር ቅስቀሳ ማስጠንቀቂያ ሰጠ። ላለፉት በርካታ ጊዜያት የብልጽግናው አገዛዝ በጠቅላይ ሚኒስትሩ፣ በውጭ ጉዳይ ሚኒስትሩ፣ በኢታማዦር ሹሙ፣ በጀነራሎቹ፣ በሚኒስትሮቹ፣ በሚዲያዎቹ፣ በአክቲቪስቶቹ በኩል የባህር በር ማግኘት አለብን፣ ኤርትራን ወረንም ቢሆን አሰብን እናስመልሳለን
አጭር ጦሩ አክለውም ቀይ መስመሩን የሚያልፍ ማንኛውም አካል ለመማር ዳግም እድል የማይሰጥ አዘቅት ውስጥ ራሱን እየከተተ ነው ሲል አስጠንቅቋል። የኢትዮጵያ ብሔራዊ ቴሌቪዥን ጣቢያ ኢቲቪን ጨምሮ የመንግስት ሚዲያዎች በሺዎች የሚከተሉ ከዚህ በፊት የኤርትራ መንግስትን በመቃወም የሚታወቁ መገናኛ ብዙሃን ድምጸታቸውን እንዲቀይሩ አድርጓል። የኤርትራ እንታይ እስከ ይበሃላሎ ግርም ይዝብለካ አብሴ ሓልፈሉ እንታይ ዝብል ዘረባ ይዘውራሎ ኤርትራውያን ብሰንክቲ ናይ ባሕሪ ሕቶ ዝግበር ዘሎሲ ወላቶም ተቃወምቲ ኣብ ጎኒ ሃገሮም ደው ከም ዝብሉ ገይርዎም እዚ ድማ ስትራቴጂካዊ መጽናዕትታት ናይ ኣብ ዝገልጾ ዘሎ ናይ ባሕሪ ኣጀንዳ ዘበገሶ ናይ ኤርትራውያን ሓድነት ኣብ መፍጣር ዝለዓለ ተራ ተጻዊቱ መንግስቲ ኤርትራ ድማ ቀደም ዘይተዓወተሉ ነገራት ተነይርዎ ወላ እውን ተቃወሙ ናቱ ዝነበሩ ኣብ ጎኒ ሃገር ደው ከም ዝብል ገይሩ ኣብዚ ክንደይ ግዜ ተዛሪብና ኢና አብይ አሕመድ ንሓድነት ኤርትራ ንልውላውነት ኤርትራ ኩሉ ታሪኻዊ መጻጻናትና ደጊምና ከነስተማቕሮ ደጊምና ከነጽንዖ ደጊምና ንኽንፈልጦ ሓድሽ ወለዶ ድማ ኤርትራ ብኸመይ ወፅያ ምናልባት ረሲዕዋ እንተነይሩ ከም ብሓድሽ ንዑ ክለብሶ እቲ ስምዒት ሃገራውነት ንኽለብስ አብይ አሕመድ ዓባ በርክቶ ገይሩ ድሮ ኣብን ካድረታቱን ጀነራላቱን ሓለፍቱን ተረዲዎም ኣሎ ኩሉ ዝተበገስዎ ንኤርትራውነትን ኣብ ምሕያል ዓብ ግደ ከም ተፃወተ እዮም ዝብሉ ዘለዉ ስለዚ እንኮላይ ተቃዋምቲ ኣብ ጎኒ ሃገሮም ደው ክብሉ እቲ ቀደም ዝተሰርሐ ኩሉ ኤርትራውነት ንምህሳስ ተገበረ completely fail ከም ዝገበረ እዮም ዝነግሩ ዘለዉ that's really nice ኣብዚ ደንበ ተቃውሞ ዝነበሩ ዘሎ ጫውጫውታ ክትሪኦ ከለካ ድማ ኣብዚ ዋን እዚ ምስ ብልፅግና ደው ምባል ማለት ናይ ክድዐ ስለ ዝኾነ ናይ ክድዓት ኮይኑ ስለ ዝረአ ዘሎ ኣብ መወዳእታ እቲ ኩነታት ነቲ ዝሓሰብዎ ዘይኮነስ completely fail ከም ዝገብር ገይርዎም እዚ ድማ ንኤርትራ ናይ ብሓቂ ዝሕግዝ እዩ ፀላእታ ኩሉ ግዜ ዝፍፅምዎ ጌጋ ድማ ከምዚ ገይሩ ንኤርትራ ደው ከብላን ሓድነታ ደጊማ ንክትፍትሽ ዝገብራ ምዃኑ እዩ ዝንገር ዘሎ ንቐፅል ናብ ኤርትራ ገፅና ናይ ኢትዮጵያ ብዙሕ ስለ ዝነበረ ግዜ ወሲድልና ኣሎ መቸም ኣነ ነዚኣ ናይ ኤርትራ ናይ ዩኤን ኮኦርዲኔተር ዘላ ንምምዝጋን ቃላት እዩ ዝሓፅረኒ ኣብ ልዕልያ ድማ ሰፊሕ ዝኾነ መጥቃዕቲ ይካየድ ኣሎ ስለምንታይ ኣብ ኤርትራ ኣብ መንጎ ናይ ዩኤን ኤጀንሲስ ከምኡ ድማ ማሕበረሰብ ዓለም ብዛዕባ ኤርትራ ዝነበረ ኣሉታዊ ስእሊ ንምቕያር ናይ ብሓቂ ዕምቆት ዘለዎ ስራሕ ትሰርሕ ዘላ እያ መርኣያ ናይዚ ዝገብርዎ ዘለዉ ዩኤን ንኣብነት ናይዚ ናይ ሂውማን ራይትስ ትሬኒንግ ኣብ ኤርትራ ዝህብዎ ዘለዉ ሂውማን ራይትስ ማለት መሰል ናይ ደቂ ሰባት ማለት መሰል ናይ ትምህርቲ መሰል ናይ ሕክምና መሰል ናይ ቀረባት መሰል ናይ ፀጋታት ናይ ሃገር ናይ ምርካብ እውን ኣካል ናይ ሂውማን ራይትስ ስለዝኾነ ንሱ ናብቲ ሪፖርት ናይ ሂውማን ራይትስ ክኣቱ ከም ዘለዎ ስልጠና ስለዝሃበ ብዙሓት ፀረ ኤርትራ ዝኾኑ ንዓዓ ነጭ ኢሎም ክሃርምዋ ኣለኹ ኣብ ትሕቲ መርሕነት ናታተን ናይ ዩኤን ኤጀንሲስ ዩኤንዲፒ ካልኦት ዝገብርዎ ዘለዉ ዘሕጉስ ድማ መርኣያ ናቱ እዚ ስምዑለይ እዛ ተረኺብናላ ዘለና ዘረባ ንዞም ንኣሽቱ ኣሕዋትና ስለ ድኾነት ኣብ ናቶም ደረጃ ምልስ ኢለ ክዛረብ ማለት እዩ ኣብ ናቶም ዘለኽዎ ዕድመ ምልስ ኢለ ክዛረብ ካብ 2018 ንዩሲኣይ ኣብ ዝኸድ ኩሉ ግዜ ብዙሕ ዝኾነ ፅልዋ ፀቕጢ መዘና ፀቕጢ ቤተሰብ ዝተፈላለየ መፀቃይ ማለት እዩ እሱ ከዓ እንታይ ድብል ቅድዲ ምሽካታ ከም ሓንቲ ኦፕሽን ትሕዛ ካልኣይቲ ኦፕሽን ከዓ ፅቡቅ ተዘይከርካ ስብኡ ጌርካ ይተርፍ ለካ እዚኣ ሕጂ ክልተ ነጥቢ እያ ትላታ ዩሲኣይ ምስ ትኸይድ ኣብ ውሽጢ 2 ሰሙን ፅቡቅ ተዘይከርካ ስትረፍለካ ኣብ ውሽጢ 2 ሰሙን ብቕዓት ክመፅእ ዝኽእል ተቓዳማ የለን ኣብ ዓለም ሙሉእ ክኸውን ኣይክእልን 2-3 ዓመት ኢኻ ትወስድ እዞም ኣብዚ ኣለና ተቓደምቲ ዋላ ሽም ፀውዒ ካልእ ዝኾነ ተቓዳማ ኣብቲ ናቱ ናይ ትምህርቲ ግዜ ወይ ከዓ ኣብቲ ናቱ ናይ ኣማተር ኮንቲኔንታል ጋንታ 2-3 ዓመት የወሰደ ተቓዳማ የለን ካበይ ኣትሒዝካ ማለት እዩ ኣነ 2 ዓመት ይሻይ ተማሂረ ዳንኤል ከም ዝፈልጦም ከምኡ 3 ዓመት እናትና ኤልኮም ኩላትና 3 ዓመት 2 ዓመት ዝተምሃርና ኢና ሕጂ ሓደ ክመፅእ ዘለዎ ከምቲ ዓንቲ ይበልክዎ ቅድዲ ምሽለታ ወይ ኣብ ዝኾነ ሂወትና ዕላማ ራእይ ክህልወና ኣሎ ከምኡ ተዘይብልና ሳይክልና ቀሚጥና ካልእ ስራሕና መጀመርያ ነዚ ኢቨንት እዚ እቲ ዩኤንዲፒ ዝበሃል ስፖንሰር ከም ዝገበሮ ኢና ንርኢ ዘለና ስለምንታይ እዚ ኣገዳስነት ኣለዎ ይብለኩም ኤርትራውያን ተወዳደርቲ በዓል ቢንያም ይኹኑ ካልኦት ነቲ ዝመፅእ ወለዶ ክንዲ ምንታይ ኣብነት ክኾንዎ መርሕነት ክኾንዎ መንገዲ ንምፅራቅ ክሕግዝዎ ከም ዝኽእሉ እዚ ድማ ስኢልካ ኣብ ንኣሽቱ ገዛውቲ ዝግበር ዘይኮነ ዓበይቲ ኮንፈረንሳት ጌርካ ነቲ መንእሰይ ናብ ብሽክሌታ ክኸይድ ዝደሊ ድዩ ብዓብዪ እውን ብስፖርታዊ መንገዲ ሂወቱ ክመርሕ ዝደሊ ብስግረዶ ጥራይ መፍትሒ ከም ዘይኮነ ኣብ ደገ ኮይንካ ብሚድያ ምዝራብ ወይ ካብ መንግስቲ ናይ መንግስቲ ሰራሕተኛ ስለተዛረበ ለውጢ የብሉን ለውጢ ማእሲ ዘለዎ ከማኻ ሰብ ነቲ ኩነታት ክነብሮ ዝኻለ ከምዚ ናይ በዓል ቢንያም መፅኦም ኣብ ቅድሚ ህዝቦም ክኾኑ እዚ ድማ መንግስቲ ብዝገበሮ ጥራይ ምቹ ኣይኮነን ምክንያቱ መንግስቲ ብዙሕ ግዜ ሰብ
እምነት የብሉን ወይ ከዓ መንግስቲ ገይር ወይ ድብል ናይ ብሕቲ ትካላት ከምዚ ናይ ዩኤን ምስ ኤርትራ ዝሳተፋ ግለሰባት ብዝወደብዎ ሰባት ናፃ ኮይኖም ፖለቲካዊ ኩነታት የብሉን ኣብ ዝብለሉ ከምዚ ዓይነት ኮንፈረንስ ግን ሃናፂ እዩ ስለዚ ዩኤን ተዓንተቦ ዘረኣኹም ዩኤን ከምኡ ድማ ዩኤንዲፒ ነዚኦም ኩነታት እዚ ነዞም ስፖርተኛታት ፅልዋናቶም ናብቶም ኣሽቱ ወለዶ ንምስግጋር ኤርትራ ድማ ዝወራረስ ውርሻ ናይ ብሽክሌታ ጥራሕ ዘይኮነስ ኣብ ካልእ ስፖርት እውን ከምዚ ዓይነት ፕላትፎርም ክፈጥሩ ብምኻሎም ዓብ ክብሪ ዘለኒ ቢንያም ድማ ኣብ ብሽክሌታ ጥራሕ ንፍዑ ከም ዘይኮነ ደጊሙ የመስክር ኣሎ ሂዝ አ ቨሪ ቶትፉል ብሓቂ በልሕ ኣስተውዒሉ ዝኸይድ ልዕሊ ኩሉ ድማ ዲስፕሊን ዘለዎ ተወዳደሪ እዩ እዚኣ ስምዕዋ ኣብዚ ክሳብ ክንደይ እዚ ንሪኦ ኣብ ቅድሚት ርዩ ተዓዊቱ ገለ ክንብል ከለና ካብ ዜሮ ዝመፅእ ዓወት ከም ዘይኮነ ኣቤል ዝበሉ ናይ ትምህርቲ ስቲል ዕላል ኮናስ ኣብ ቱር ፍራንሳ ተማርናስኒ ድጋንታናስ ከምኡ ለን ኩርስ እናገበርናስ ግራር ቀልጢፍና ወዲና ሬስ ደይ ነራትና ሻዕና ከዓ ታብለተይ ከፊተ ከዓ መፅናዕቲ ይገብር ነይረ እንታይ ዳ ትገብር ኣለካ ገለና ከምሲነስ መሃር ኣለኹም ሞ ቱር ፍራንስ ኢኒ እንታይ ኔትፍሊክስ ክሪ ቪድዮ ክሪ ኖርማል ነገር ፍልጠት እንዲ ቅስም ኣለኹ ስለዚ ክኸውን ይኽእል እዩ 21 days መዓልቲ ኢና ኢንዱራንስ ንገብር ነለና ዓወት ናይ ቢንያም ኣብ ብሽክሌትካ ተዓዊቱ ዓለም ሙሉእ ከተጣቕዓሉ ክንርኢ ከለና ዕድል ይረኺቡ ዝብል ነው ሂ earned it ለይቲ መዓልትን ነዚ ሓሳብ እዚ ንውሕዳት ኣዕሩኽቲ ነጊርዎም ክኸውን እዩ ከምዚ ኢሉ ኣብ ፓብሊክ መፅኡ ንህዝቢ ብዙሓት ሰባት ሞቲቬት ክገብር ክኽእል ከሎ ግን ናይ ብሓቂ ደስ ዝብለኒ ካብኡ ቀፂልና እውን ዝተፋቐዮ ንዑ ከዓ ብምንታይ ሪካቨሪ ትገብሮ ቅድሚ ውድድር ቅድሚ ትሬኒንግካ እንታይ ፍልኢኻ ንክንደይ ሰዓት ከዓ እንታይ ዓይነት ትሬኒንግ ክትሰርሕካ ደብራና ግን መዓልታዊ ሓደ ዓይነት መጉድ ኣይኮነ ብዝተፈላለዩ ዝተኻየደ ወርልድ ቻምፒየን ሽግለታ ካብ ዝፍጠር ተዘኸበደ ወርልድ ቻምፒየን ናይ ዓለም እዩ ማለት እዩ ተኻይዱ ከም ትሪእዎም ዘለኹም ነዚኦም ዓበይቲ ከዋኽብቲ ንቅድሚት ኣምፅኦም ንመንእሰያትኩም መሃሩ ፅለው ክብልዎም ነዚ ዕድል እዚ ዝኸፈቱ ካብ ልቢ እየ ደመስግን ናይ ብሓቂ ዝግብኦም እዩ ብዙሕ ነገራት ከምዚ ኤርትራ ክመፁ ከለዉ እዚኦም ቀለልቲ ሰባት ኣይኮኑን ነቲ ንእሽተይ ወለዶ ድማ ዓብ ፅልዋይ ዘለዎ ዓብይ ኮምፕሊመንት ብቪድዮ ብፅቡቕ ሃይ ዴፊኒሽን ቪድዮ ቀዲሖም ናብ ቅድሚት ደምፁልና ኤሪ ሚድያ ኔትወርክ ከየትኩም ራእይዎ ንእሽተይ ደርእየኩም ዘለኹ ኣብኡ ከየትኩም ክሰምዖ ኢለ ብሪልያንት ወርክ ታንክ ዩ ኤቭሪባዲ ነዚ ዝገበርኩም ናይ ሎም ኣርስቲ ኣብዚ ክንውዲ ኢና ከም ወትሩ ኣብ ዓድና ብዙሕ ነገር ብዙሕ ፅቡቕ ይካየድ ኣሎ ንፅቡቕ ንኩሉ ሓንቲ ክብላ ዝደላ ኣብዚኣ ሓንቲ ቪድዮ ላ ኣብዚኣ ኣብ ሉል ባሕሪ ኤረይ ሉል ባሕሪ ብዛዕባ ሓይሊ ባሕሪ ናይ ኤርትራ ዝገበርዋ ናይ ብሓቂ ፅብቕቲ ቪድዮ ላ ሓደራኹም ከይትኩም ሓግዝዎም ብዙሕ ናይ ኤርትራ ዙርያ ኤርትራ እናበሉ ዝገብርዎ እዩ ብዙሕ ስራሓት እዮም ዝሰርሑ ጋዜጠኛታት ካብ ኤርትራ ብዙሕ ደኺሞም እዮም ዝገብርዎ ሓደራኹም ነዛ ኤረይ ሉል ባሕሪ ከይትኩም ሰብስክራይብ ግበሩ ረኣዩሎም ደግፍዎም ካብ ኤርትራ ዝመፅእ ትሕዝቶታት ድማ ክንሕግዝ ንደሊና ፅቡቕ ነገር ክመፀና ተደሊና ነቶም ፅቡቕ ዝሰርሑ ዘለው ነተባብዕ እናበልኩ ናይ ሎም ኣርእስቲ ኣብዚ ክውድየ ኣብ ካልእ ፅቡቕ ሳብ ንራኸብ ምዝያ ክገድፈኩም ታንክ ዩ ቨሪ ማች مزرورة لالبا مثل زولا شديد راس حكاتا ابلب يشتاتا نوريد الراسا روح والباسا نوريد لقرينا سنقل وعدرقينا وكري كري والكراسا كري داريو منتي لكاكي فو منتي